سلام سلام كلكم كمي كأنكم دحند قنيكم أنا زجابير مسكن صبق الله كل خاتكم نعيت كاتاترني قاعد حمد صاحهم ناب دايما تقالوا كتم حدشتي نزي فيديوهات تريوها كل خاتكم بدحان مصو اندابلكو لو ما عندنا دالوا أزيك قلال دخونت لازانيا فلي زبلت لازانيا بمايكي بسال بخمي ندالو يخوخون لو ما عندي كتقاتو خلكم بلايك تم سبسكرايب ديقوبكم سبسكرايب نداقوبركم دايما تقالو channel نعبيتو حقاس لازخوني لايك ناحاتكم قزيت وصلكم نيا تمزي تريقود لكم أسبيزاتاتنا أدالالينا خاني بحنساب نسرحنا بقلل دبالي قزي دي وسد نفس رارحو نخيد حواتي بعد كاروت شجرتن بحسابكم قالوينا لما أنتي نايت إليان لازانيا حزلكم مصير له كافت بصح عمت تطاقم كلها كابت إليان تمهاركوا لازانيا كم تنفلطوا نايت إليان أزي طعم مقبيمو كم نايت إليان طعم مقبخ نبلع سقا موداتا تخاتاتو لنحواتي زيتي قبر اللي إذا أخلن زيتي باكو تريال لخن ناي لازانيا كوميدري خاني ناي تانيكا كوميدري كيح كوميدري أدالي اللهو طحن سقا أدالي اللهو تعالى شجرتي أو كمامات كأزلنا مالتيو كم زي أجرنا زيت جرنا أكرن نبلو مشرق قبل النعيم مبارح واتي حجي رأيو كرن كنبلينا حنسب مسكرنا يا خاني دقنا خفيتنا كانوا خصينا أزي صبو كوين لنا لتوها هيدلو صبو كاني بسيلو له رأيو صبو كوين لحوي مسيلو له حجي كرد زبالت بحنسب طعمت زخونت لازانيا مقيار بخوننا حدا جزيت كافتناتنا مقبو وصق نبتكلنا خاني قيار خوننا يحواتي مبار حجي إذا سقاط حنتي أنا أبزا بعدي لعرسيني حمس كوبلي نمنتايكم أقبر لهم مسيلكم حواتي سبحي سلزلو طحن سقا أنا خافتي زتوك أمولو ويكاني صبوا نزرخوبكم أحدكم كخطأمكم ندابلكي إذا دالوا زلخو أبزي زلو سبحي أبزي زلو كنقركم هكذا كل جزء إتي الصبح تأتينا يجن إتي السجونة عن مقارة يبلو سبحي سلازة بقلل دبالي أزي مقاركم هننها بخمسة أنا أحدكم حيزلكم وكأيد دالوا لكم علىهم خطأمكم يا سجا مودات تبيدو تراهم ممكن صبوا يبزح طعمتات زين فلتق نرئي نخلي نعملتيو رأيو محواتي تقدسكم كرمي نفتي سجو زداله هو زقتوه كم زي أكره قلو يبلا مالتيو يتيناتو دم يتيناتو قطع السبحي بتاعم السبحي سلازلوه بعدنا انت ديت حنا يبحل فيه تروح انت جزينا بتاعم السبحي اللوه حجي انه انت السبحي خاء بخمزي ملكة قالينا خلوصو نخلينا حواتي إدنا كن كتفليه بدنا كم زي عنكر ما انت خيب لنا صوبو جرنا ما خوصنا خيف لنا كنا خوصو قال لنا مبار حجي رأيو اتناتو ماي كاني يوصع له اتناتو ولا تقبعت كا وصع له مالتيو مزففنا يطري لخن معات ماين معات زيتن كا وصي له مالتيو شو انا اتمايناتو اي تقوملني لمنتاي سبحيو ولا نت مغبنا نت سوق دالنا طعم اي طعمونيو كم زي أجرنا تسرحنا جن أزيا خطعم معتي بلي أخنا يتسقوا أنا إيركا تقرط محواتي بخمسة ملكة هاني ناتسقوا زي الله هو ناتو شجرتن كاروتن ناو خاني إتي زي الله هو طحن سجها ناو يتوه مالتيو بتعم يا قلال جزي خايت وصلنا يا مكة هذا جزي أنت كن بلعنا قرينا مش نبول عصي وين نصرحه جنق قبلنا نديو كم زي جرنا خاني كل الزبالة لازانيا سلطة أنجر كال سجاتها ترخيمنا خا صبوا تدي رخمنا خا أزي تعم دخانة لازانيا خا نمجب مالتيو كم سريع لهن كأني أنا سعر شجرتي حنا بيلي برد أمطو كاو خاني نعايز أخلني تتك إمله إذا كأني شو عتك أمامي وبحسب كله سلزلوا كاو أحد ما كان بزناي مبلعي تتك إمله إذا تري أنا لهن أقول لك أنا ما دلوا أي فابريكات على شجرتي أي شجرتي كارت دلوا أي ونحملت زهونة أي كأو خاني حدا مانكا تتكيم له كل تسبيزانات قمم زاتناها كم زيجرنا هو هذا إنها تصبوا غيره يخصو قلنا خاخي ترفنا أنت وكينا أصلنا حوم سهرمو بزي محتاج تجرنا حتى تنبله
نكونينا حشلقولنا ምእንቲ ሕጂ በቃ ጽቡቕ ኮይናትና አላ ጽቡቕቲ ተዋሃሂዱሎ እምባር ሕጂ ነዳልዎ ኮሚደሬ ናይ ሳልሳ ጥሕንቲ ስጋ ጥሕንቲ ኮሚደሬ ወይ ካ ሳልሳ ካብዚ እንካ ክልተ ማንካ ክገብረለይ ምእንቲ ሓዊ ክመስለና ኣነ በርበረ ኣይጥቀምን እየ ትገብራ ትወደለህ ግን ሓንቲ ማንካ ክትጥቀማ ትኽእላኽን ካብዚ ኮሚደሬ ናይ ታኒካ ኸኣኒ ክልተ ታኒካ ክጥቀም ኣነ ጉዕታ ሃሊና ጥራሕ ጉዕ ድርቢ ከነብለለና እንተደለህን ግን ሓንቲ በርበረ ገርክን ክትቆልዎ ትኽእላኽን መሪር ትፈቱ ሰብ ኣሎ መሪር ደይፈቱ ሰብ ካሎ ኣነ ግን ኣብ ላዛኛ በርበረ ኣይፈቱን እየ ስለዘይ ገብር ከኣኒ ብኸም ኣመልካ ኸኣኒ ኣዳልየ ያለኹ እንተደሊና ግን በርበረ ክንጥቀም ንኽእል ኢና ባርትሩ የለህን ትሕብሩ ሕጂ ጽቡቕ ኮይንልና ኣሎ ብጣዕሚ ሓዊ መሲሉ ወላ ኮሚደረ ናይ ታኒካ እንደገና ታ ሳልሳ ናይ ኮሚደረ ጥራሕ ስለ ዝኾነት ካባኻ ስለ ዝገበርኩላ ብጣዕሚ ጽቡቕ ሕብሪ ኮይንልና ኣሎ ማለት እዩ ሕጂ ራእዮ ኣትሕታ ቢና ጋዝና ኸኣኒ ቀሳ ቢና ሕጂ ጨው ከኣኒ ሓንቲ ማንካ ጨው ገይረላ ኣለኹ ማለት እዩ እዚ ከኣኒ ፐርሲሜሎ ኸ ፍሬሽ ፐርሲሜሎ ኸ ኣዚ ጥዑም ይድገብሩ ፐርሲሜሎ ኸኣኒ እንተ ጌርና ተመራፂ እዩ ጉዕ ጌርና ኣመጠረሽታ ኢና ክነእትዎ ዘለና ፐርሲሜሎ ዝጉዕ ረዝማሪን ካ ፍሬሽ ተሃሊና ጽቡቕ ተሃሊና ኸኣኒ ንቕጽ ዝበለና ሕጂ ጋጣሚ ከምዚ ድርቕ ዝበለ እዩ ነይሩ ፍሪጅ ካብኡ ኸኣኒ ተጠቂመ ኣለኹ ማለት እዩ እምበኣር ሕጂ ከም ትሪኦ ዘለኽን ጽቡቕ ጌርና ኣወሃህድ ታቢልና ላዛኛና እምበኣር ሕጂ ተሪፋትና ደላ ባሸሜላ ብሓንሳብ ክንሰርሕ ኢና ጻባ ገይረሎ ሓደ ኩባያ ክልተ ኩባያ ጻባ ሓንቲ ማይ ከኣኒ ክንገብሪና ፊኖ ኣለና ቡሮ ከዓ ኣዳልየ ኣለኹ ማለት እዩ ማይ ከዓ ሓንቲ ኩባያ ገይረለኹ በዚኣ ከኣኒ ትሪእዋ ዘለኹም ፊኖ ከኣኒ 3 በቲ ማንካ ናይ መብልዒና ብኡ ክገብር ወይ ከዓ በዛ መዕቀኒት እዚኣ ሓንቲ ገይረለኹ ቡሮ ከኣኒ ወይ ባተር ከኣኒ ክንገብሪና ማለት እዩ ጎኑ ከዓ እዚኣ ሕጂ ታስጎና ሓዊ ስጋብ ተሃርማ ጠቕ ስጋብ ትብለና እዚኣ ከኣኒ ክንሰርሓይና ማለት እዩ ኣዚያ ቀለል ድበለት ናታ ክሬም ክንሰርሕና ማለት እዩ ከምዚኣ ጌርና ከኣኒ ጋዝና ወሊዕና ኣትሕት ኣቢልና ንኸይቅርዕነና ከኣኒ ኢድና ከይፈለና ክንኩሰለና ከይዕንኩረና ምእንቲ ስጋብ ጠቕ ዝብል ስጋብ ምልክት ድበልና ማለት እዩ ጨው ከኣኒ ቁርብተይ ንማለቱ ሓደ ማንካ ናይ ሻሂ ሕጂ ትሪኣ ኣለኽን እንዳሓፈሰት ትኸይዳ ኣላ ማለት እዩ ማራ ጋዕ ክብል የብሉን ቅጥን እንተበለት ተመራፂ እዩ እምበኣር ቁርብተይ ግዜ ክበአ ንእሽተይ ሓዊ ክታርማ ምእንቲ ሪኣ ኣለኽን ሕጂ ጽብቕቲ ኮይናትልና ኣላ እምበኣር ሕጂ ዘዳለናዮ ስጎ ላዛኛና ባኮ ዘዳለናዮ ባሸሜላ ፋርማጆ ከኣኒ ሞርሰሬላ ፋርማጆ ከኣኒ ኣዳልየ ኣለኹ ማለት እዩ ኣብዚ ጣሳ ኸ ይጉልብጦ ኣለኹ ሎማ ዓንቲ ቅልል ድበለት ፍሪ ድበለት ናይ ላዛኛ ኣሰራርሓ ከሪኤክን ግዜ ደይ ወስድ ማለት እዩ ኣዝያ ቀላል ኣዝያ ጥዕምቲ ከይደረቐት ኣዝያ ብልምሉማ ንበልዓ ገል ሓደ ግዜስ ይደርቀና ወይ ትስጎ ይሰትዮ ማራ ድሩቕ ይኸውን የጋጥም እዩ ኣብ ብዙሕ ነገር ከምኡ ንርኢ እንዲና ስለዚ ካብኡ ዝሓሸትን ድበለፀትን ቃል ሎማ ዓንቲ ከሪኤክን እየ ማለት እዩ ክጠቕመክን ተስፋ እንዳገበርኩ ክጠቕመክን እየ ከኣኒ ርግፀኛ እየ እዚ ናይ ላዛኛ ቅጫ ከኣኒ ኣብ ዝኾነ ድኳን ንረኽቦ ኢና ሕጂ ሎማ ዓንቲ ኣነ ኣብ ማይ ውዒ ድስቲ ከየብሰልኩ እየ ከዳልዎ ንምንታይ ድስቲ በቲ ክነብስል በቲ ግልና ካብ ግዜና ንወስድ ከምዚ ቅጥን ድበለ ባሸሜላና ግብር ኣቢልና ብታሕቲ ክልተ ማንካ በዚ ክገብረሉ እየ ሳልሰይት እውን ወሲኸ ኣለኹ ካብቲ ስጎና ከኣኒ ክንገብረሉ ኢና ማለት እዩ
ሕጂ ነዚኣ ነቲ ታሕቲ ንመታሓሓዚ ኩሉ ሕውሱስ ኣቢለ እምበኣር ሕጂ እዚ ላዛኛና ኣብ ማይ ውዒ ከይጠልቀሁ ወይ ከይብሰልኩ ኣነ ከዳልዎ እቲ ቅልል ዝበለ ኣዝዩ ልምሉም ድኾነ ላዛኛና ከይደረቀ ንጥቀመሉ ኤሎ ማዓንቲ ከርእየክን ይሕዋተይ ወላ ወዳት ሕዋተይ ከዓ ቀንዲ ንኣኻትኩም ቅያር ደልየኩም ኣወዳት ሕዋተይ ንስራሕ ኣዝያ ጥዕምቲ ኣዝዩ ቅልል ዝበለ ስራሕ ንሰለስተ መዓልቲ ንክልተ መዓልቲ ክትበልዕዎ ትኽእሉ ካልእ ምግቢ ወሲኩም ማለት እዩ ቀንዲ ንኣኻትኩም ሕዋተይ ኣወዳት ከዓ ክጠቕመኩም እያ ኣዋልድ ደሓኒና ጣዕጣዕ ዓቢና ዝኾነ ነገር ክንገብር ንኽእል ኣወዳት ሕዋተይ ከዓ እንታይ ክንወስድ ኢና ንስራሕ ኢልኩም ካብ ትሽገሩ ብከምዚ መልክዕ ላዛኛና እንዳንፀፍና ስጎና እንዳገበርና ባሸሜላ እንዳለኸና ፋርማጆና እንዳነስነስና ግዜ ወሰደ ከምዚ ሲልና ካፍቲ ናፍቲ ካብ ንብል ግዜና ንወስድ ማይ ከነበስል ንዕኡ ክንዘቆ ክንደይ ስራሕ ይደለዎ ቅልል ዝበለት ግን ከምዚ ኣገርና ከነዳልዎ ኢና ከምዚ ገርና ግን ሓደ ቁርብተይ ሰዓታት ክንበለና ስቲ ከብለና ከምዚ ገርና ለኺናዮ ኣዳሊናዮ ተሓዲርና ብሕልፊ ኣዝዩ ንስራሕና ጽፉፍ ይወሃሃድካ ጽቡቅ ኮነና ማለት እዩ ዝሕኡ ንግሆ ንምሳሕ ኣብና እውንን ክነእትዎ ንኽእል ኢና ማለት እዩ ወይ ከዓኒ ሽዑ ንሽዑ ካብ ንገብሮ 2 ሰዓት 3 ሰዓት ኣሊኽና ንጸንሕ ምሽ ብጣዕሚ በቃ ሉስሉስ ኣይደርቕ ኣይነቅጽ ንውራይና ኣብ ገዛና ብጣዕሚ ጥዑም ድኾነ ላዛኛ ነዳሉ ማለት እዩ ካብ ሬስቶራንት ንላዕሊ ኣብ ገዛና ብኸመይ ዝኣመሰለ ነዳሉ ማለት እዩ እንድራይወት ስጎ ከዓኒ ከይውሓድና ትናቱ ንገብረሉ ባሸሜላ ቀጥን ድበለ ምሽ ንገብሮ እቲ ድርቕ ድበለ ናይ ላዛኛ ጫ ከዓኒ ጽቡቅ ይድወሃሃር ሽዑ ኣዝዩ ልምሉምን ጥዑምን ከዓ ንምገብ ማለት እዩ ሕጂ ጽቡቅ ገርና ልኺ ከነብሎ ኣለና ከነውሕደሉ የብልና ንስጎ ጽቡቅ ገር ኩሉ ሽፍን ክብል ኣለዎ ካብዚ ባሸሜላ ከዓኒ ከምዚ ገርና ብላዕሊ ከየዳወስና ብላዕሊ ክንገብረሉ ማለት እዩ ከምዚ ገርና ኩላ ቀስ እንዳብልና ብላዕሊ ብዘለና ገርና ከምዚ ገርና ልኺ ነብሎ ማለት እዩ ቅልል ዝበለ ስራሕ እያ ማለት እዚኣ ኣዝኻ ጥዑምን ልምሉምን ከም ተዝበልኩሁም ትኾነልና ማለት እዩ ክትሪእዋ ኣቱ ከለኹም ሪኢኹም ኣኹም ኣዝያ ልምልምትን ዝኾነት ጥዕምቲ ድኾነት ላዛኛ ሞርሰሬላ ባሸሜላ ገርና ብከምዚ ገይረ ኣነ ክልተ ጣሳይ ኣዳልየ ዘለኹም ትሪእዎ ዘለኹም ሕጂ ንኣኻትኩም እዚኣ ጎማ ሸፊነ ኣነ ምሸት የዳልዮ ንጽባሓይቱ ከዓኒ ኣብ ፎርኖ ምስእትኽዎ ከዓኒ ከምዚኣ ኮይናትልና ኣላ ማለት እዩ እምበኣር ራእይዋ እታ ዘዳለናያ ላዛኛና ብከምዚ መልክዕ ተወዲኣ ኣላ ኣዝያ ጥዕምቲ ኣዝያ ለምልምቲ ዝኾነት የዳልየልኩም ዘለኹ ሕዋተይ ክትፈትዋ ተስፋ እንዳገበርኩ ይቐኒየለይ